ሎሚ 10 ሰነ 2026 በጋጣሚ መዓልቲ ሰማዕታት በመርበብ ሓበሬታ ስኒትና.com ዝቀረበ መግለጺ ሒዘልኩም መጽእ ኣለኹ። ዘንበልኩም ዘለኹ ዮሐንስ ጸጋይ በርሄ እየ። 10 ሰነ መዓልቲ ሰማዕታት ዋንኡ ህዝቢ ኤርትራ እምበር ምልካው ስርዓት ህግደፍ ኣይኮነን። ዝኸበርካ ህዝቢ ኤርትራ 10 ሰነ ነዚ ኣብ ታሪኽ ህዝብና ዝተኸፍለ ዝኸበደ መስዋዕቲ ንምዝካር ብመንፈስን ብጽሞናን እንእከበላ ዕለት እያ። ንህዝቢ ኤርትራ መዓልቲ ሰማዕታት ኪኖቲ ኣብ ዓውደ ኣዋርህ መስፋራ ዝህልዎ ትርጉም ኣዝያ ረዛን ዕለት እያ። ንህርመት ልቢ ህዝብና እትገልጽ ንባህግታት እቶም ብጅግንነት በጃና ዝወደቁ እነስተንትነላ ሰማዕታትና ዝነበሮም ሕልምታትን ኣብ ሃገርና ዘሎ መሪር ክውንነትናን እናነጻጸርና ምስ ሕልናና እንላዝበላ መዓልቲ እያ። ባህግታት ቃልሲ ህዝቢ ኤርትራ ሰማዕታትና ባንዴራ ንምብልባል ጥራይ ህይወቶም ኣይሰውኡን። ሓርነት ሓድነትን ሓድሕዳዊ ምክብባርን እምነ ኹርናዕ ሕብረተሰብና ኮይኑ ስልጥንቲ ኤርትራ ከም እንጓናጸፍን ተኣማሚኖም እዮም ሓሊፎም። ሰማዕታትና ነፍሲ ወከፍ ዜጋ ብዘይ ስግኣት ኣብ መሬቱ ዝረግጸላን ዝመላለሰላን ሓሳቡ ብናጽነት ዝገልጸላ ናይ ገዛእ ርእሱ ሓቀኛ ጎይታ ብምዃን ዕድሉ ዝውስነላን ሃገር እያ ኣብ ራእዮኦም ተቐሪጻ ነይራ። ኣብቲ ሕልሞም ዝነበረት ኤርትራ ደቅናን መጻኢ ወለዶታትን ብዘይ ጽላሎት ኩናት ዝመሃሩላ ብልጽግቲ ሰላምን ግዝኣት ሕግን ዝሰፈና ኤርትራ እያ ነይራ። ህዝቢ ኤርትራ ምእንቲ ዘይሕከኽ መሰር ርእሰ ውሳኒኡ ልዕሊ ዝግብኦ መስዋዕቲ ዝኸፈለ ህዝቢ እዩ። ድሕሪ ዝኹሉ ዝኸፈሎ መስዋዕቲ ከዓ ብሓርነትን ቅሳነትን ክነብር ምተገበየ። እቲ ዘሕዝን ግን ኣብ ዝሓለፈ 35 ዓመታት ንሕድሪ ሰማዕታትና ብግሉጽ ዝጠለመ ስርዓት ንሃገርና ይገዝእ ምህላው እዩ። ሃገርና ኣብ ክንዲ ብቕዋምን ሕግን ትመሓደር ስርዓተ ራዕድን ምልክን ሰፊንዋ ይርከብ። ኣብ ልዕሊ ህዝብና ክፍጸም ዝጸንሐ ግህሰት ሰብኣዊ መሰላት ከዓ ኣዝዩ ጨካንን ንኽትገልጾ ዘስካሕክሕን እዩ። ገለ ካብ መርኣያታቱ ብኸምዚ ዝስዕብ ይጥቀስ። ደረት ኣልቦ ግልያነት ካብ 1994 ኣትሒዙ ን32 ዓመታት ዝቕጽል ዘሎ ምልካዊ ስርዓት ህግደፍ ንመላእ መንእሰያትና ኣብ መጻወድያ ግድድ ሃገራዊ ኣገልግሎት ቀይድዎም ይርከብ። እዚ መወዳእታ ዘይብሉ ግልያነት እዚ ንዜጋታትና ኣፍራይ ዕድሚኦም ብምምንጣል ዝነበሮም ናይ ትምህርትን ምምስራት ስድራቤትን መጻኢ ባህጊ ከም ዝብርዕን ገይርዎ ኣሎ። መጭወይትን ማሕዩርን ቁጽሮም ዘይፍለጥ ኣዝዮም ብዙሓት ሃገራውያን ኣርካናት ጋዜጠኛታትን ምእመናንን ተዓፊኖም ምስተወስዱ ኣብ ዘይፍለጥ ቦታታት ብዘይ ፍትሒ ንልዕሊ 25 ዓመታት ተሰዊሮም ይርከቡ። መቕርብን ፈታውን ናይዞም ግዳያት ከዓ ኣብ ቀጻሊ ጭንቀት ክነብሩ ተገዲዶም ኣለዉ። ፍልሰት ንስደት እዚ ኣብ ሃገርና ዘሎ ሲኦል ዝኾነ ኩነታት መላእ ሓደ ወለዶ ህዝብና
ሃገሩ ረሓሪሑ ክሃድም ኣገዲድዎ ይርከብ። ብሰንኩ ከዓ ኣብ ፈቆዶ ምድረ በዳታትን ውቅያኖሳትን ኣደዳ ዘስካሕክሕ ሞትን ምጥሓልን ይኾኑ ኣለዉ። ዓድታት ኤርትራ ፀሪሩ ሰብ ዘይብሉ ተሪፉ ብዙሓት ኣባይቲ ከዓ ተዓፅዮም ጠዋርን ቀባርን ዘይብሎም ሽማግለታት ጥራይ ተሪፎም ኣብዚ እዋን እዚ ዳርጋ ሓደ ሲሶ ቁፅሪ ህዝብና ካብ ሃገሩ በሪሩ ኣብ ስደት ክነብር ተገዲዱ ኣሎ። ትርጉም ኣልቦ ውግኣት መንእሰያትና ንህዝብና ኣብ ዘይምልከት ናይ ጎረባብቲ ሃገራት ውሽጣዊ ግርጭታት ተገዲዶም ከም ዝኣትዉ ብምግባር ሰፍ ዘይብል ናይ ህይወት ክሳራን ስንክልናን ከም ዝኸፍሉ ኮይኖም ናይዚ ኣብ መንእሰያትና ዝወረደ ጉድኣት ስድራ ቤታቶም ብወግዒ ስለ ዘይተነግራ ኣብ ቀጻሊ ሓዘንን ጭንቀትን ከም ዝነብሩ ገይርዎም ኣሎ። ገና ሕጂ እውን መልክዑ እናቀያየረ ደበና ኩናት አንጠጥዩ ይርከብ። 20 ሰነ መዓልቲ ሰማዕታት ዋንኡ ህዝቢ ኤርትራ እምበር ምልካዊ ስርዓት ይግደፍ ኣይኮነን። ህዝብና ምእንቲ ፍትሒ ዘካየዶ ቃልሲ ፍትሓውን ዝድገፍን ምዃኑ ኣድማሳዊ ኣዋጅ ሰብኣዊ መሰላት ናይ ሕብራት ሃገራት የረጋግፀልና። ዝኽርን ሕድርን ሰማዕታትና ክልተ ዘይነፃፀላ ኣምራት እየን። ቅድሚ ናይ ዝኽሪ በዓል ምክያድ ሕድሪ ሰማዕታት ምፍፃም የድሊ። ስርዓት ህግደፍ ንመላእ ህዝብና ብሕሱም ጭቆና እናሳቀየ ከሎ ሕድሪ ሰማዕታትና ንኽብር ኣለና ክብል ዘካይዶ ተዋስኦ ፖለቲካዊ ሸቐጥን ምትላልን እዩ። ኩልና ደለይቲ ፍትሒ ኤርትራውያን ኪኖቲ ዝግበር ናይ ሽምዓ ምውላዕን ናይ እግሪ ጉዕዞን ፅንብል ነቲ ሕድሪ ሰማዕታትና ንኸይፍፀም ዓፊንዎ ዘሎ ሕሱም ምልካዊ ስርዓት ንምምሓው ቃል ኪዳን ክንኣቱ ይግባእ። ኣብ ውሽጢ ሃገርን ኣብ ስደትን ዘለካ ዝኸበርካ ህዝቢ ኤርትራ እዚ ሕድሪ ሰማዕታት ረጊፁ ንህዝብና ዘጽንት ንሃብትና ዘብርስ ንማሕበራዊ ክብርታትና ዝብሕጉግ ንልዕላውነት ሃገርና ኣብ ዋጋ ዕዳጋ ዝእቱ ኣንጻር መንነትና ዝተዓጥቀ ስርዓት ኣብ ድኻምና እዩ ተጸፊዩ ዘሎ። ሓይልና ኣብ ብዙሕነትናን ስኒትናን እዩ ዝርከብ። ኣብዚ ናይ ሓበንን ሓዘንን ዕለት ንሓድሕድና እናጸናናዕናን እናደባበስናን ብሕልናን ብግብርን ኣንጻርቲ ንሕድሪ ሰማዕታት ዝጠለመ ስርዓት ብሓባር ደው ምስ እንብል እዩ። እዚ ንክንገብር ንሕልፍ ቁስልና ክንፍውስን ሓድሕዳዊ ምትእምማንና ዳግማይ ክንሃንጾን ይግባእ። ነዚ ንምዕዋት ዘኽእል ድልላት ምህናፅ ናይ ኩልና ሕድሪ ሰማዕታትና ዝስምዓና ኤርትራውያን ሓላፍነት እዩ። ዕላማ መስዋእቲ ኤርትራውያን ናጽነትን ሰብኣዊ ማዕርነትን እምበር ኣብ መሬታዊ ናጽነት ጥራይ ደው ዝብል ኣይነበረን። ዝነበሮም ራእይ ኣብ ባይታ ኩን ንምግባሩ ከዓ ናይ ኩልና ዜግነታውን ሕልናውን ግዴታ እዩ። ሰማዕታትና ወትሩ ይዘከሩ ብስሞም እናሸቀጡ ዕድመ ምልኮም ዘናውሑ ከዓ ይኮነኑ። ሕድሪ ሰማዕታትና ብሓርነት ህዝብና ንምኽሓሱ ኩልና ሓቢርና ናብ ፍትሒ ገጽና ንጓዓዝ። ስኒትና.com 20 ሰነ 2026